Touch. Everyone Touch. ሎሚ ግን፣ ሎሚ ግን ተጋይሸ ጽላሲነ፣ ተጋይሸ ጽላሲነ፣ ናፊቐኪ ዘይመስል መሲለ፣ ክፈልየኪ እነኹ ቐሪረ። ናፊቐኪ ዘይመስል መሲለ፣ ክፈልየኪ እነኹ ቐሪረ። ተጋይሸ ጽላሲነ፣ ተጋይሸ ጽላሲነ፣ ናፊቐኪ ዘይመስል። ብልምዲ ዝኸኣልካዮም መሳርሒ ሙዚቃ ንምዕባይ ዝወሰድካዮም ስልጠናታት ኣሎ ድዩ? ወይ ድማ ተዘየለኸ ንመጻኢ ከ እንታይ ትሓስብ? እወ፣ መጀመርያ ካብ ተሰነይ፣ ካብ ባረንቱ ኣትሒዘ ንተሰነይ ክኸይድ ከለኹስ ሙዚቃ ንኽመሃር ኢለ ኸይደ። ጊታር ንእሽተይ ኣፋፍኖት ናይ ትምህርቲ ወሲደ ነይረ ሽዑ፣ ብማርሼሎ ማለት እዩ። ካብኡ ኸዓ እቲ ሓደ መጽእ ክሃርም ከሎ ትሪኦ፣ እቲ ሓደ ክሃርም ከሎ ትሪኦ፣ ገለ ከምኡ እንዳገበርካ ገለ ጸኒሑ ነይሩ እዩ። ደሓር ግን ኣብዚ እንዳ ሉትራን ቤት ትምህርቲ ማለት እዩ፣ ኣብኡ ጊታር ተማሂረ ነይረ ማለት እዩ፣ ብወግዒ። ብበዓል ኣባንጋላ፣ በዓል ክራር ገለ ግን ከምዚ ብልምዲ ጥራሕ እዩ እምበር፣ ከምዚ ዋላ እውን ትምህርቲ ኮፍ ኢለ ክመሃረለን ገለስ ከምዚ ዕድል ኣይረኸብኩን ማለት እዩ። እምበር ብሕጂ ክመሃር ገለ ብጣዕሚ እየ ዝደሊ። ዋላ ናይ ቮካል ትምህርቲ እውን ይመሃር ኣለኹ። ኣብ ርእሲ ዘለካ ክትውስኽ ኣለካ ኩሉ ግዜ ኣርቲስት ኮንካ። ከምኡ ኢለ ዝሓስብ ምሻሎ፣ በቲ ዝረኸብካዮ ጥራይሲ እኹል እዩ ክትብል የብልካን እየ ዝብል። ምኽንያቱ ኩሉ ግዜስ ናብ ቅድሚ ህዝቢ ምቕራብ፣ ናብ ደርፊ ምምጻእ፣ ነብስኻ ከዓ እንዳዕበኻያ እንድሕር ደኣ ዘይትኸይድ ኮንካ፣ ቁሩብ ከምዚ ናይ ምድስካል ነገር ኣሎ ኢለ ስለ ዝኣምን፣ ዳርጋ ብሕጂስ ከምዚ ዓቢ መደብ ሓሲበሉ ኣለኹ ከማን ክብል እኽእል እየ። መደብ። እዚኣ ስእሊ እንታይ ተዘክረካ? ኣበየናይ ኣጋጣሚ? ናይ ስቴጅ እንዳተጻወትኩ። ናይ ስቴጅ። ናይ መጀመርያ ናይ ጉጅለ ባሮንቱ። ናይ ባሮንቱ እያ። ናይ ባሮንቱ፣ ዛይድ፣ ጎይትኦም በየነ፣ ኣነ ድማ ጊታር ሒዘ ኣለኹ ማለት እዩ። መጀመርያ ጉጅለ ዝጀመርናሉ እዩ። መጀመርያ ባንድ ዝጀመርናሉ ኣብ ባሮንቱ ማለት እዩ። ባሮንቱ እዩ። እወ። እታ ናይ መወዳእታ ቡንኪ መፋነዊት ምዃና ኣበይ ፈሊጠዮ ማረይ። እታ ናይ መወዳእታ ቡንኪ መፋነዊት ምዃና ኣበይ ፈሊጠያ። ኣለኺ እናበልኩ ከይተዳለኸሉ ንምፍላይኪ፣ ርሑቕ ኣማዕዲኺ ናይ በይንኺ ውሳነ ወሲንኪ። ለበዋ ዘይብሉ ኣማኒኻ ዘይተማኽረሉ፣ ለበዋ ዘይብሉ ኣማኒኺ ዘይተማኽረሉ፣ ዘይፈልጦ በደልከ ነይርኒ ድዩ? ኣህዋይ። ተስፋይን ደስታይን ኣሰርኪ ስሒቡ፣ ሃንደበት ምኻድኪ ንልበይ ኣቕሪሩ። ብሩህ ነበረ ገጸይ ሕብሪ ቡን ኣልቢስኪ፣ ከድኪ ንሓዋሩ። ኣይ ዋይ ላላላ። ኣብ ገጽኪ ነበረን ስእሊ መንፈስ ቂምታ ዝሓዘለ። ከም ልሙድ ቀሊኺ ኣፍሊሕኪ ኣስቲኽኒ ጥዑም ኢለ። ክሳብ እታ በረካ ጣዕሚ ናይ ዕላልኪ ርስዖኒ። ክሳብ እታ በረካ ጣዕሚ ናይ ዕላልኪ ርስዖኒ። ፍቕሪ ዝሓዘለ። ሓራይ መንጌ፣ ሕጂ ድማ ናብ ካልእ ሕቶታት ክንሰግር ኢና። ሌላኻ ምስ ኩባዊ ዶክተር ሮዶልፎ ሎፐዝ ዘሕደረልካ ጽልዋ እንታይ ነይሩ? ኣበይ ነይሩ? ብኸመይ ኩነታት ኢኹም ከ ተላሊኹም? ሮዶልፎ ሎፔዝ ኣብ ባረንቱ ቬተርናርያን ዶክተር እዩ ነይሩ። ሓኪም ናይ እንስሳታት ኣብ እንዳ ሕርሻ እዩ ተመዲቡ ዝሰርሕ ነይሩ። ሕጂ ሓደ ግዜ፣ ኩሉ ግዜስ ኣብ ነጸላ መንደቐይሲ ገለ ሙዚቃ ሰምዕ፣ ኣብ ባረንቱ ኣብ ዝነበርኩሉ ማለት እዩ። እንታይ ይኸውን፣ ካበይ ድመጽእ ዘሎ እቲ ሙዚቃ እዩ ዝብል። እቲ ተኻርዮ ዝነበርኩ ገዛ ብጣዕሚ ላዕሊ እዩ እቲ ነጸላ መንደቑ። ከምዚ ክትሪኦ ስለ ዘይትኽእልሲ ካበይ እዩ ድመጽእ ዘሎ ጥራሕ እንዳበልኩ እየ ድጭነቕ ነይረ። እሞ ኸኣ ኩሉ ግዜ መዓልታዊ ናይ ምሸት ናይ ምሸት እዩ። እቲ ድሰምዖ ዘለኹ ሙዚቃ ከኣኒ ከምዚ ተራ ናይ ተለመደን ገለስ ዘይኮነ። ሽዑ ቧእ እዚኣ ምስጢራ ክፈልጣ ኣለኒ ገለ ኢለ ሓደ መዓልቲ ኣብቲ መንጽሩ ዘሎ ኣብቲ ገዛና ከሎስ ከምዚ ክሽነ ዓይነት ገለ ኣብኡ ደይበ ገለስ ናብቲ ክንይ ደሎ ምስ ረኣኹስ፣ ንእሽተይ ኪቦርድ ሒዙስ ዝሃርም ይሪኦ። እሞ ኣብኡ ከም ድቕመጥ ኣይፈልጦን እየ እምበር ርእየ፣ ኣብቲ ገዛውትስ ርእየ፣ ጻዕዳ እዩ። እምባእ ገለ ኢለ ተረኣኹ ጊታር ሒዙ ኸኣ ብጊታር ገይሩ ኸኣ ክደርፍ ከኣ ሪኦ። እዚ ደኣ እሞ ክላለዮ ኣለኒ፣ ክፋለጦ ኣለኒ፣ ምኽንያቱ ገለ ገለ ነገርሲ ክምህረኒ ይኽእል እዩ ኢለ ስለ ዝሓሰብኩ፣ ሓደ መዓልቲ ንግሆ ንስራሕ እንዳወጸ ከሎ ተላለዮ ማለት እዩ። ኣነ ከምዚ ኢለ እየ ሙዚቃ ይፈታትን እየ፣ ሙዚቃ ክትጻወት ሰሚዐካስ ገለ ገለ ብሎ። ሽዑ እሞ ደይትመጽእ ምጻእ፣ ኣነ ጊታር ኣላትኒ፣ እንታይ መሳርሒ ኣለካ ኢልኒ፣ ጊታር ኣላትኒ። በቃ እሞ ጊታርካ ሒዝካ ምጻእ ገለ ኢልኒ። በቃ ተሓጒሰ፣ ብጣዕሚ ተሓጒሰ፣ ምኽንያቱ ገለ ነገርሲ ክምህረኒ ይኽእል ኢለ ስለ ዝሓሰብኩ ማለት እዩ። ሕጂ ጊታረይ ሒዘ ናይ ሰዓት 5 ምጻእ ኢልኒ። ናይ ሰዓት 5 ኺድ ምስ በልኩ፣ በቃ ዋላ ብዙሕ ቪድዮታት ናይ ሙዚቃ ገለ መለ ገለ የርእየኒ ማለት እዩ። ዋላ እውን ሙዚቃ እንዳተጻወተ ከምዚ ኮርድ ሓዝ፣ ከምዚ ኮርድ ሓዝ፣ ኣነ ከምዚ ይሕዝ፣ ንስኻ ከምዚ ትሕዝ እንዳበለ ክልቴና ጊታር ሒዝናስ ብሓንሳብ ክንጻወት ክንደርፍ ገለ ጀሚርና ማለት እዩ። ሕጂ ከምኡ እንዳበልናስ በቃ የዕሩኽ ኮይና፣ እሱ ገዛ ይመጽእ፣ ኣነ ናብኡ ይኸይድ፣ ገለ በቃ ዋላ ምስ ስድራይ ከይተረፈ ጽቡቕ ተላልዩ፣ እቶም ካልኦት ቬተርናርያን ዶክተርስ ኣብ ባረንቱ ዝነበሩ ምስኦም ከይተረፈ ተላሊና፣ ዋላ ኣብ ጥምቀት ናይ ደቀይ ገለ መለ ከይተረፈስ ብሓንሳብ ገለ ክንውዕል ብሓንሳብ ክንደርፍ ጀሚርና ማለት እዩ። ዋላ ስፓኒሽ ገለ በለ ብሓንሳብ ክንደርፍ ጀሚርና ምስኡ ማለት እዩ፣ ምስ ሮዶልፎ ገለ ከምዚ ነይሩ። ዋላ ፒያኖ ባር እውን ነይሩ፣ ረሲዐልካ። ፒያኖ ባር ኣብ መርሓባ ሆቴል ፒያኖ ባር ንጻወት ነይርና። ሮዶልፎስ ምሳይ ነይሩ። ሃርሞኒካ ነይራቶ፣ ጊታር ነይራ። በቃ ከምዚ እንዳተባራረና ገለመለ ገለስ ብሓንሳብ ንጻወት ማለት እዩ። ጊታር ገለ ዋላ ምድራፍ እውን ምሳና ደርፍ ነይሩ ማለት እዩ። ዝኸበርኩም ተኸታተልትና፣ ብዕላልና ዕጉባት ክትኮኑ ትስፉዋት ኢና። ሳምሪ መንግስ፣ ቁሩብ ንተዓዘብትናን ንዓናን ዕረፍቲ ወሲድና ክንምለስ ኢና። ድሕሪ እዛ ሓጻር መሰጋገሪት ተመልሶና ክንምለሰኩም ኢና። ሕራይ መንግስ፣ ዕላልና ክንቅጽል። ምስ ዶክተር ሮዶልፎ ሎፐዝ ኣብዚ ክትጠቕሶ ዝጸናሕካ ክትለማመዱ ከለኹም ዲኹም፣ እቲ ክሳብ ክንድኡ ምቅርራብ ኣብ ትገብርሉ ዝነበርኩም፣ ካብ ትዝክሮም ናይ እስጳኛ ደርፍታት ድዩ ዋላ ገለ ምስኡ ትደርፎም ካብ ዝነበርካ ተኽኢልካ? እወ፣ ከኣል እዩ። Cuando apenas era jovencito, mi mamá me decía: "Mira, hijito, si un amor tratas de encontrar". Cuando apenas era jovencito, mi mamá me decía: "Mira, hijito, si un amor tratas de encontrar, Le pregunté cómo podría saber lo que la amaría. Me miró, luego se sonrió. Cuando apenas era jovencito, mi mamá me decía: "Mira, hijito, si un amor tratas de encontrar." ከምዚ ዝመስል ነይሩ። ሓራይ ድንግስ፣ ሕጂ ኸዓ ናብቲ ናትካ ስነ ጥበባዊ ፍርያት ኢና ክንምለስ። ሓንቲ ካብ ብዙሓት ሰባት እውን ዝብልዋ ወይ ድማ ዝኾነ ሰብ ክትበርሃሉ ትደሊ ሕቶ እያ። እዚኣ ኸዓ ብዛዕባ እታ ግርማይ ዓንዶም ዝደርፋ ደርፊ ተቐዲመ ትብል፣ ምስ ህይወትካ ብገለገለ ሰባት ይስምዖ ግን ንኹሉ ሰብ ሓፈሻዊ ብሩህ ክኸውን ማለት እዩ። ደርፊ ተቐዲመ ምስ ህይወትካ ዘለዋ ታሪኻዊ ምትእስሳር እንታይ ዝመስል? ደርፊ ተቐዲመ ሓቀኛ ዛንታ ወይ ከዓ ሓቀኛ ታሪኽ ህይወተይ ኮይኑ፣ ከምዚ ምሻሎ ኩሉ ግዜስ ብሓንሳብ ኢና ክንነብር፣ ብሓንሳብ ኢና ክንከውን ተባሂልካ ተፋቒርካ ክትጓዓዝ እንዳበልካ ከለኻ ናይ መጻምድቲ ዝነበሩ ምፍልላይ የጋጥም እዩ። ግን ኩሉ ግዜ እቲ ምሳኻ ዝነበረ መጻምድቲ ከምዚ ካልእ ሰብ ወሲድዎ ክብሉኻ ከለዉ እቲ ናተይ ዝነበረ ኩሉ ወኒንዎ ገለ ዝብል ትሕዝቶታት ኣለዋ። ገለ ከምዚ ብሻሎ ኩሉ ግዜ እቲ ትፈትዎ ሰብ ካባኻ ክርሕቕ ኣይትደልዮን ኢኻ። ወላ ምስ ረሓቅካዮ እሲ ከምዚ ኩሉ ግዜስ በዲለዮ ገለ ኢኻ ትብል። ኣነ ድማ ከምኡ በዲለያ ክብል ስለ ዝነብር፣ ሓቅኺ ደንጒየኪ፣ እንታይ ዘይገበርኪ ንስኺ፣ ድሕሪ ነዊሕ ዓመታት ከተቋምትኒ፣ ደሃየይ ምስ ሰኣንኪ መሲልኪ ኢሎምኒ ተቐዲመ ገለ ኢለ ደርፊ ገይረላ ማለት እዩ። እንጂ እሱ እዩ ነይሩ እቲ ታሪኽ። መቸም ንሳ ከምኡ ተመርዕያ፣ ኣነ እውን በበይንና መንገድስ ካልእ ቻነል ጌርና። ድሕሪ ነዊሕ ግዜ እውን ንሳ ኣብዚ እዋን እዚ ብህይወት የላን ማለት እዩ። ሕጂ ከምዚ ድሕሪታ ተቐዲመ ንግርማይ ምሃበይ ኩሉ ግዜ ምሻሎ ከምዚ እቲ ሓቅኺ ደንጒየኪ ኢለ ሲ ኣነ ባዕለይ ደይብለላ ነበርኩ ገለ እንዳበልኩስ ኩሉ ግዜ ታሽሙ ዝገብር ነይረ። ግን ሓንቲ መዓልቲ ካብ መዓልታት ክረኽባ እሞ በቃ ከም ዝተጋገኹ ወላ እንተነጊረያ እውን ዕጉቤ እንዳበልኩ ከለኹ ኣጋጣሚ ቅድሚ ዓመትን መንፈቕን ኣቢሉ ዝኸውን ግዜ እሳ እውን ብህይወት ከም ዘየላ ሰሚዐ። ምስ ሰማዕኩ እውን ከምዚ ምሻሎ እታ ቀዳመይቲ ደርፊ ክደርፋ ስለ ዘይከኣልኩ ኣብዛ ካልኣይቲ ግን ኣብታ ብህይወት ዘይምህላዋ ከምዚ ኣፋንዋኺ ክህሉ ነይሩኒ። ከምዚ ኣብቲ ንዓለም ተፋኒኽሉ ትኸዲ ዝነበርኪ ግዜስ ኣነ ሲ ዘይምጸዋዕክኒ፣ መጽየ ምእንቲ ክፋነወኪ፣ ግን ከኣ ትፈልጢ ኢኺ፣ ጠላም እንድየ፣ ጠሊመኪ እንድየ ኣብቲ ቀዳማይ ግዜ ገለ እያ ትብል፣ ዳግማይ ተቐዲመ ትብል ደርፊ ገይረ ኣለኹ። ማለትሲ ከምዚ ንንስሓ ትኾነኒ ኢለ ሓሲበ ድማ ገይረያ ዘለኹ ማለት እዩ። እዛ ካልኣይ ክፋል፣ ካልኣይ ክፋል እኳ ኣብ ዝኾነ ይኹን ግዜ ክደርፎ ከብሎ ኢለ ሓሲበ ኣይፈልጥን እየ፣ ግን ታሪኽ ህይወተይ እዩ፣ ዛንታ እዩ። በታ ቀዳመይቲ ደርፊ ወላ ተዘየበልኩ፣ ከምዚ ተሃነይ ተዘይውጻእኩስ፣ በዛ ካልኣይቲ ዳግማይ ተቐዲመ ትብል ዘላ ገይረ ግን ምሻሎ፣ ከምዚ ንሓዋሩ ክኾነኒ ዝኽእል ንስሓ፣ በቃ ምግጋየ፣ ንዓኣ ከም ዝበደልክዋ፣ ኣብ መወዳእታ ኸኣ ልዕሊ ኩሉ ሲ ፈጣሪ ንዝደልዮ ነቲ ዝፈጠሮ ክእክብ ትኽእል ፈጣሪ ከም ዘሎ ትገልጽ ደርፊ ሰሪሐ ኣለኹ። ዑቕባይ ካሕሳይ እዩ ገይርዋ እታ ግጥሚ፣ እቲ ዜማ ኸኣ ባዕለይ ገይረዮ ኣለኹ ማለት እዩ። ኣይ፣ ጽቡቕ። እሞ መንግስ፣ እታ ኣቐዲማ ዝተደርፈት ደርፊ ተቐዲሙ ተስምዓና። ድሕሪ ነዊሕ ዓመታት ተቋምትኒ፣ ደሃይ ምሳንኪ መሲልኪ ሎሙኒ ተቐዲመ። ድሕሪ ነዊሕ ዓመታት ተቋምትኒ፣ ደሃይ ምሳንኪ መሲልኪ ሎሙኒ ተቐዲመ። ኣላላላ፣ እዋይ ላላላ፣ ተቐዲመ። ንዓኺ ዝረኸበይ ኣምላኽ ሂብዎ፣ ፍቕርኺ ዘስተማቕር ተዓዲልዎ፣ ነቲ ናተይ ዝነበረ ኩሉ ወኒንዎ። እዋይ፣ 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 ተቐዲመ እቲ ሰፊሕ ዳስኪ ልበይ ዘተስከረ ንዓኺ ንጋማ። እሞ ካብዚ ክትዕርፍ ንስኻ ዶስ ዋላ እታ ካልኣይቲ ክፋል ክተስምዓና ትኽእል ኢኻ? እሞ ንእሽተይ ተስፋ። ቁሩብ። ኩላ ከይብል እኳ ብቪድዮ ተሰሪሓ ስለ ትወፅእ ዘላ። እዛ እታ ቀዳመይቲ ክፋላ ጥራይ። ብስንፍናይ ምስ ተቐደምኩ ብኾና፣ ተቐዲመ ኢለ ሓዲመልኪ ድሕሪ ምንባር። ነገር ፍቕሪ ስሱዕ ኣበይለዮ፣ ካብ ኣዳም ዝሕይል ከም ዘሎ መዓስ ፈሊጠዮ። ዋይ፣ ዳግማይ ተቐዲመ። ከም ዋዛ ሰሚዐ በቲ ዝፈጠረ፣ ተቐዲመ ዳግማይ ኣምዑተይ ሓረረ። ንእሽተይ ጥራይ ይበልኩም። ንእሽተይ ስለ ዝበልኩም ሲ። ሆሊ፣ ዕርፍ እዩ። ካብዚ ናብ ስምዒት ዘእቱ ናይ ህይወትካ ክፋል እውን ዝጸሉ ዕላል ቁሩብ ክነውጽኦ። ኣብ መድረኽ፣ ኣብዚ ኩሉ፣ ካብ ቀደም፣ ካብቲ ናይ መጀመርያ ኣትሒዝካ ክሳብ መወዳእታ፣ ፍሉይ ኣብ መድረኽ እዋን፣ ኣብ ግዜ ምርኢት ሲ፣ ብፍሉይ ትዝክሮ ኣጋጣሚ ከተዕልለና። ዘስሕቕ ክኸውን ይኽእል፣ ዋላ ብሕርቕ ዘበለካ እውን ክኸውን ይኽእል። ኣብ መድረኽ፣ ሓደ ግዜ ንማርሴሎ፣ እዚ ደቡብ ሱዳናዊ ዓርከይ፣ መምህረይ፣ ብሓቂ ምሻሎ፣ ከምዚ ሙዚቃስ እንታይ ማለት ምዃኑ፣ ቅኒት እንታይ ማለት ምዃኑ ዘፍለጠኒ መምህረይ ዓርኩ ነይሩ። ከምኡ እዩ፣ እሱ እውን ደቡብ ሱዳናዊ እዩ። ሕጂ ኩሉ ግዜ ኣብቲ ገዛ ምሳና ውዕል፣ ምሳና ቆርስ፣ ምሳና ገለ። ግን እንታይ ማለት ሙዚቃ ከም ንሰርሕ ይፈልጥ እዩ። እንታይ ከም ንደርፍ፣ እንታይ ከም ነብል ገለ ኣይፈልጥን እዩ። ሕጂ ምርኢት ክበሃል ከሎ ኣብ ተሰነይ፣ ኣብቲ ሲኔማ ኣሎ፣ ኣብ ጥቓ ጂራፌሪ፣ ናይ ተሰነይ ጂራፌሪ ኣብቲ ጥቕኡ ሲኔማ ኣሎ። ምርኢት ተተባሂሉ ኩሉ ሰብ እዩ ናብቲ ምርኢት ዝመጽእ። በቃ ሕጂ ከምዚ ምሻሎ ካልእ መዘናግዒ ቦታታት ገለ ስለ ዘየለስ በቃ ምልእ እዩ ዝብል እቲ እንታይ ሽሙ፣ እቲ ሲኔማ። ሕጂ ክፉት እዩ ብላዕሊ፣ ሰብ ግን ብጣዕሚ እዩ ዘዕለቕልቕ በቃ። ሕጂ ኣብኡ ጊታር ሒዘ እንዳደረፍኩ ከለኹ እዚ ዓርኩ ንማርሴሎ ይርእየኒ፣ ብርሑቕ ርእይኒ። ሕጂ ኣነ ድየ ኣነን ንኽረጋገጽ ከምዚ ንሱ ድዩ ንሱን ኢልካ ትሪኦ ከምዚ እንዳበለ መጽእ ክደርፍ ከዓ ይሪኦ ኣለኹ። ሽዑ ይመጽእ በቲ ስካላ ከይተረፈ እንዳደየበስ በቃ ከምዚ ኣይተኣማመንን። ብጣዕሚ እዩ ከዓ ሰትዩ ዘሎ። ሕጂ ፊት ንፊተይ ጠጠው ምስ በለ ኣነ ምዃነይ ጽቡቕ ገይሩ ኣረጋጊጹ ማለት እዩ። ሽዑ እቲ ኩሉ ከምዚ ኢሉ ክጥምቶ ዝጸንሐስ ንኸረጋግጽ እዩ። ጠጠው ኢሉ ብጣዕሚ ነዊሕ፣ ኣነ ኣብዚ ስቱድዮ ገለ ድበጽሖ ሪኒ ከምዚ እንዳበለ ሪኒ። ሕጂ እንታይ እዩ ገለ ብል ፍሽኽ ከዓ ብል ኣሎ፣ ይሪኦ ኣለኹ ከዓ ፍሽኽ ብል ከም ዘሎ። ሰልዲ ኣውፂኡ ሽዑ ኣይትርስዓንን እያ፣ 5 ናቕፋ እያ ነይራ። ኣውፅእ ኣቢሉ ቱፍ ብለላ ይርእየኒ ከዓ ንዓይ ቱፍ ብለላ ይርእየኒ። ከይዳ እኮ እያ ጠስጢሳ እኮ እያ፣ መዓት እዩ መዓት እዩ ዝወርድ ዘሎ ንታሕቲ ገፁ። እማ ናብ ግንባረይ ጥራይ ከይከውን እዚ እምበር ካልእ ስድሓን ጥራሕ እዩ ዝብል። እዋ እንድሕር ክትሽለም ከዓ ግንባርካ እያ። ድሕሪ ክንደይ ቱፍን ድሕሪ ክንደይ ምጥማትን ቱፍ ብል እጥምት ቱፍ ብል እጥምት ፀኒሑ እዚኣ ጫዕ ምስ ኣበለኒ ኣብኡ ከሎ ብድሕሪኡ ዘረባ ኣይደልን እዩ። ከምቲ ደለ እምበር ሰዓት ሽዑ በቃ ከምቲ ደለ እቲ ኢዱ ከዓ ብጣዕሚ እዩ ገጅፍ። ደቡብ ሱዳናውያን ብጣዕሚ ከምዚ ኢዶም ገጅፍ እዩ፣ ዓፅሞም ገጅፍ እዩ። ከምዚ ትሪ ገይሩ ስለ ዝሃረመንን በቲ ሓደ ናይ ምህራም ኣሎ፣ በቲ ሓደ ሽዑ ብድሕሪት ዝነበረ ግጥሚ ንድሕሪት፣ ብቕድሚት ዝነበረ ንድሕሪት፣ ብድሕሪት ዝነበረ ንቕድሚት ክሳብ ዝረጋጋእ ከይተረጋጋእኹ ጥራይ ስታ ደርፊ ተወዲኣ እብለኩም። ሕጂ ሓንቲ ካብ ዝገጠመኒ እያ እዚኣ። ኣብ ጉጅለ ባህሊ ከለኻ እቲ ንመጀመርያ እዋን ዘጋጥመካ ዝነበረ ኩለንትናዊ ሕፅረታት ኣብኡ ዘለካ ዝኽርታት እንታይ ዝመስል? ኣብ ጉጅለ ባህሊ ካብታ መጀመርያ ጉጅለ ባህልታት ከለኹም ማእቶት ገለ ዘርእይሉ ዝነበርኩም ሕፅረታት ነይሩኩም፣ እቲ ዝኽርታት? ሕፅረታት ብፍላይ ኣብታ ቀዳመይቲ ጉጅለይ ናይ ባረንቱ ዝነበረት ጉጅለይ ዝነበረ ሕፅረታት እዚ ኢልካ ኣይትንተንን እዩ። ብጣዕሚ እዩ ሕፅረታት ነይርና። ድሌት ስለ ዝነበረና ግን በቃ ክንምክቶ ነይርና ማለት እዩ። እንጂ ኣብ ባረንቱ ከምዚ እቲ መድረኽ እንታይ ሽሙ ገይሩ ገለ በቃ ምሻሎ ተዳልዩ፣ እቲ ኩሉ መሳርሒታት ገለ ተዳልዩ በቃ ክንደርፍ ኢልና እንታይ ሽሙ ምስ ገበርና ከምዚ እንዳተነፍሐት ትሰርሕ ኦርጋን እያ ነይራትና ኣብቲ ቤት ትምህርቲ። ኣብኡ ኣብቲ መድረኽ ምስ በልና ግን በቃ ናይ ተሰነይ ናይ ንቕሓት ናይታ ድሒረ ዝኸድክዋ ጉጅለ መሳርሒታት ገለ እዩ ኣብኡ ጸኒሕና። ብዙሕ ኣይንፈልጦን ኢና። ግን ምሻሎ ከምዚ መጺና ክንደርፍ ግን ነይርና፣ ክንደርፍ ኢና ኢልና ኢና። በቃ ስሬና ክነርእየኩም ኢና ኢልና ኢና። ልክዕ ከምቲ መጀመርያ ከይደረፍካ ከለኻ፣ ዝኾነ ነገር ከይገበርካ ከለኻ፣ ንስኻ ዝነፋዕካ ኮይኑ እዩ ዝስምዓካ ካብቲ ካልእ ጉጅለ ገለ። ሽዑ መቸም ክደርፍ መጽየ፣ ፍሽኽ በል ዮርዳ ናይ ሕደጎ እዩ። ሕጂ እቲ ደራፋይ ትሕት ኢሉ እዩ ዝደርፎ። እቲ ፈለማ ዘጥቅዓኒ ፍሽኽ በል ዮርዳ ገለ ኢሉስ ትሕት ብዝበለ ምኡዝነት ዘለዎ ድምፂ ገይሩ ደርፎ ክኸውን ከሎ፣ ኣነ ግን በቃ እቲ ሜጀር ኣብኡ ዝፀናሓንስ እቲ ፈለማ ዘጥቅዓኒ ስንኸዮ ዮርዳ ገለ ኢለ ተሓኒቐ ማለት እዩ። እዚ ሕጂ ሓደ ካብቲ ሕፅረታት እዩ። ምክንያቱ ናይ ኣፍልጦ ሕፅረት ነይሩኒ ማለት እዩ። ሕጂ በቃ ምስ ተላለኹኺ ገለ ኢልካ ንላዕሊ ወዲያ ምስ ፈለጥኩ ሽምኪ ካብ ሽዑ ጀሚርኪ ልበይ ፈታሒ ዝዝከረኒ። ከምዚ ደቂ ዓድና ነይረን ሽዑ ማለት ደቂ ባረንቱ እየን። ዮርዳስ መን ስለ ዝኾነ ጥራሕ ንኸተባብዓኒ ክኾና ክእላ እየን። መፅአን ሸሊመናኒ። እሰን ጥራሕ ሰለስተ ሰብ ደ ገለ ረኺበ። ካብዚ ኩሉ ሓፋሽ ተኣኪቡ ዝነበረ ሰለስተ ሰብ ጥራሕ። ብትኽክል ብዓይኒ ድንጋፀ ጥራሕ እዩ። ረኺበ። ሽዑ ዋላ በዓል ረዳ ዓርከይ ክሒዶምን እዮም። እዚ ብዓይኒ ድንጋፀ። ብዙሓት ኣዕሩኽተይ ክሒዶምን እዮም። ልክዕ ከምዚ። ምክንያቱ ከምዚ ምሽ ኣሎ፣ ብጥርሑ መሳርሒ ከምዚ ደሓን ዝኾነ ይደርፍ ነይረ፣ ብጥሩሕ ብዘይ መሳርሒ ማለት እዩ። እቲ ሜጀር ዝበሃል ነገር ግን ንሕና ንፈልጦ ኢና። ትራንስፖዝ ዲ ኮይኑ ጸኒሑ እቲ ኪቦርድ ገለ ኣይፈልጥን እየ ኣነ። ተሓነቕ ኢልካ እዩ። ተሓነቕ ኢልካ ትብል። ብድሕሪኡ ናይ ሳሚ ብርሃነ ወይናይ ወይናይ ትብል ደርፊ ነይራ። ኣብኣ እውን ከምኡ ኣጋጢምኒ። ብዘይካይ ሓደ ካልእ ሰብ እውን ከምኡ ኣጋጢምዎ፣ እቲ ሜጀር ስለ ዘይንፈልጥ ነበርና፣ ሕጽረታት እዩ እዚ። ብድሕሪ እዚ ናብ ኣቑርደት ማለት ሲ ከም ጉጅለ እንዲና ተሓሲብና። ናብ ኣቑርደት በቃ ኪዱ ኣርእዩ ምርኢት ተባሂሉ። ናይ ሚኒስትሪ ትምህርቲ ኣብ ባረንቱ ኣለና፣ ኣብ ዞባ ኣለና፣ ኪዱ ኣርእዩ ተባሂልና። ሕጂ ንብረት ከተበልካ ኦርጋን ኣለኩም ኣብኡ፣ ኩሉ ኣለኩም። እምባ፣ እወ። እሞ እንታይ ደኣ ሒዝና ክንከይድ? እንድዒ ጊታር ክንሓትት፣ ጊታር ሓቲቶም፣ ጊታር የላን ተባሂሉ፣ እታ ዝነበረት ጊታር እየ ሒዘ ከይደ ማለት እዩ። ሕጂ ኦርጋን ኣለኩም ኢና ተባሂልና። ከይድና ኺድ ተበልና፣ ኦርጋን በቃ ገሊኡ ዝሰርሕ፣ ገሊኡ ደይሰርሕ፣ ገሊኡ ገለ። እዋእ፣ እንታይ ደኣ እዩ እዚ? በቃ ከምቲ ደየለ እንታይ ሽሙ ኮይንና። ማይክሮፎን፣ ሓንቲ ማይክሮፎን። ጄክ ሓንቲ። እሞ እታ ጄክ ንኽራር ትወሃብ ተባሂሉ ንኽራር ተዋሂባ ንገብሩ ማለት እዩ። እታ ኦርጋን ከኣ በቃ ዓቕሊ ጽበት በቃ ከምቲ ደየለ እንታይ ሽሙ ኮይና፣ በቃ ካልኣይቲ ማይክሮፎን ወይ ጄክ ትረኸብ ተባሂሉ ማይክሮፎን ተረኺባ ብገለ ኣብኡ ተቐሚጣ ማለት እዩ። ሕጂ እታ ሓንቲ ከኣ ናይ ደራፋይ እያ ማለት እዩ። ጊታር የብለይን፣ ጄክ የብለይን። ግን ጊታር ክሃርም ኢለ ድመጻኹ ሰብ ከመይ ኢለ እሞ ገለ ምሻሎ ዓቕለይ ጸይብኒ። ጊታር ሒዘ ይድይብ፣ ግን ጄክ የለን። በቃ ከምቲ የለ በቃ ኣብቲ ዘመናዊ ክኸውን ከሎ ደሓን ስኻ ትጥቀመላ ገለ ገለ ተባሂለ እታ ሽሙ ክገብራ ጀሚረ። ግን እቲ ዝዓበየ ሙዚቀኛናሲ ገብሩ እዩ ነይሩ፣ እቲ ክራር እዩ ነይሩ። መቸም ደርፊ ተጀሚሩ፣ እቲ ሳውንድ ሲስተም ሙሉእ ኣይኮነን፣ በቃ ዳርጋ የለን። እቲ መሳርሒ ሙዚቃ እታ ኦርጋን ንብላ ዘለና በቃ ከምዚ ንገሊኡስ ከም ርዱእ ከም ርዱእ እዩ ዝብሎ ጎይትኦም ኣኮ እዩ። ምሳና እዩ ነይሩ እቲ ባንድ። ሕጂ ከም ርዱእ እዩ ዝብሎ ማለት ሲ ይሓልፎ ኣሎ። ከም ርዱእ ከም ርዱእ ምሻሎ ከም ህሉ ከም ህሉ የለን። በቃ እንታይ እሞ ማለት ሲ መጺና ኢና ግን ተረኪስና ኢና። ኣብ መጺናስ በቃ ስርሑ ተባሂልና ኢና። በቃ ንሕና ኸዓ ዓቕሚ ኣለና ኢና ንብል ነርና። ዓቕሚ የብልናን ኣይንብልን ኢና። መሳርሒ ሙዚቃ ኣግዲዕና ገለ ማለት እዩ። ሕጂ ኣብታ ኣጋጣሚ እቲኣ ኣብቲ ጉጅለና ኩሉ ግዜ ዝደርፋ ዝነበርኩ ዮርዳ ስለ ዝነበረት ዮርዳ ክደርፍ መጽየ ኣነ ኸዓ። ሕጂ በቃ ከምቲ ደየለ ከመይ ኢለን ሰሚዐናኣ እታ ኢንትሮ ቲ ቲ ቲ ቲ ገለ ክትብል ምስ ሰምዓ ኣዋልድ እየን ነይረን። ከምዚ ናይ ስፖርት፣ ክረምታዊ ማእቶት ደየለኩም ጸኒሐ ናይ ስፖርት ከምዚ ቅነ ስፖርት ገለ ምሻ ኣሎ ከምኡ እዩ ነይሩ። ሕጂ ክበዝሓ መዓት እየን ኣዋልድ ጥራሕ እየን ከኣ ነታ ሙዚቃ ምስ ሰምዓ እውይ ዮርዳ ተረዲእኻኒ ከምዚ ብሃሰሰ ለባም እዩ ዝርከብ ዘሎ። ምኽንያቱ ከምቲ ደየለሲ ምሻሎ እታ ክራር እታ ኢንትሮ ምስ ተሰምዐት ኣነ ኸዓ መፅየ ደሓን እየ ኣይደሃልኒ ኣይደሃልኒ ወላ ሓንቲ እንታይ እሞ ክደሃለሉ እታ ትከኣለኒ ክገብር ኣለኒ። ሽዑ ክደርፍ ጀሚረ ማለት እዩ። እቲ ፈለማ ዘጥቅዓኒ ስንኺ እዩ ዮርዳ ምስ በልኩ እቲ መልሲ ክህብ ድኽእል መሳርሒ ስለ ዘየለ ታታታታታ ብላ ንሰን ማለት እዩ። ተምሃሮ ሳዕቤኑ ምኻል ስኢነዮ ፍሽኽ በሊ ዮርዳ ታታታታታ ምስ ተላለኹኺ ታታታታታ ምኽንያቱ ባዕለን እየን መሳርሒ ሙዚቃ ዝኾናልና ደለዋ ማለት እዩ። በቃ ከምቲ ደየለ ሕጂ መንጎ ግን እንታይ ይኾና ከምዚ ተራእዩ ደይፈልጥ ነገር ስለ ዝኾነ ክርትም ኢለን ስሕቃ ሰብ ምስ ሰሓቓ ሽዑ መሳርሒ ሙዚቃ ጥፍእ ኮይኑ ይስማዓካ። ሕጂ መሳርሒስ የብልናን። በቃ መሳርሒ ከይሓዝና ከይድናስ ከምዚ ዘዝደረፈ በቲ ዕንጨት በቲ ናይ ክሽነ ናይ ማእቶት ዝነበረ ናይተን ስፖርት ዝስርሓሉ መግቢ ዝነበረ በቃ ይዕጫው ነይሩ ብኡ ዘዝደረፈ ሰብ መጺኡ እንዚኣ ኢሉ ኮፍ ምባል ጥራሕ። ጎጎ ዲንገላላ ሃይ ዲንገላላ ጎታይናከ። እና ነጋኑ በይንጋላንጋ ሾማላ ጎናከ። ጎጎ ዲንገላላ ሃይ ዲንገላላ ጎታይናከ። እና ነጋኑ በይንጋላንጋ ሾማላ ጎናከ። ኬቲ ቤለ ጋላ ሃይዳን ኖጎ ኑቤ ኢንጋላ ወይኖዳ ኖኮ ሶሶ ኒቤ። ኬቲ ቤለ ጋላ ማይዳን ኖጎ ኑቤ። እሞ ጽቡቕ ተረኽቦ ዝኽርታት ናይ ስቴጅ እዩ። ኣረ ሚንጌ፣ ኣዝዩ ጽቡቕ ዝኾነ ኣስሓቒ ዝኽሪ ናይ መጀመርያ እዋን ኢኻ ከተዕልለና ጸኒሕካ እሞ፣ ሕጂ ኸኣ እቲ ዕላላትና እውን ናብ ምዝዛም ገጹ እዩ። ቅድሚኡ ግን ገለ መሰጋገሪ ጌርና ክንምለስ ኢና ናብቲ ዕላልና። ክቡራት ተኸታተልትና፣ በዚ ነካይዶ ዘለና ዕላል ምስ ድምጻዊ መንግስተኣብ ተጋይሸ ትዛነዩ ክትህልዉ ተስፋ እናገበርኩ፣ ድሕሪ ዝሓጸረ መሰጋገሪት ክንምለስ ኢና። ሕራይ መንግስ፣ ነዊሕ ኣዕሊልና ታሪኽካ፣ ዝሓለፍካዮ ጉዕዞ፣ ኣብዚ ኩሉ ስነ ጥበባዊ ንምዃን፣ ኣብዛ ዝደለኻያ ደረጃ ንምብጻሕ ብዙሕ ዋጋ ከም ዝኸፈልካ፣ እዚ ናይ ህይወትካ ተመክሮ ከኣ ንብዙሕ ሰብ ትምህርቲ ክኾኖ ከም ዝኽእል፣ ብፍላይ ኣብቲ ሞያ ሕጂ ንዝኣቱ ዘሎ ድዩ ንንእሽቶ ካባኻ ንዝንእስ፣ እዚ ኩሉ ተደማሚሩ ግን ናብ ሓደ ደረጃ ኣብጺሑካ ኣሎ። ኣብዚ ካብ ቅድሚ ክንደይ ዓመታት ዝያዳ ባዕልኻ ትገልጸልና፣ ኣብ ትሕቲ ጽላል ባህላዊ ጉዳያት ኣብ ሓንቲ ካብን ናብ ዝርከባ ጉጅለ ባህልታት ኮይንካ ከም ሞያዊ ፕሮፌሽናል ደራፋይ ኮይንካ ኢኻ ትቕጽል ዘለኻ። ባህላዊ ጉዳያት ኣተኣታትዋኻ ከመይ ነይሩ? ባህላዊ ጉዳያት ካብ ሚኒስትሪ ትምህርቲ እንዳሰራሕኩ ከለኹ፣ ኣብቲ ናይ ንኡስ ዞባ ባህሊ እንዳሰራሕኩ ከለኹ፣ ምስቶም ቆልዑት ገለ እንዳመጻኹ ብትርፊ ግዜይ ክረምቲ ገለ ክኸውን ከሎ እንዳመጻኹስ ደርፍታት ሰሪሐ ታሽሙ ይገብር ነይረ፣ የቕርብ ነይረ ናብ ባህላዊ ጉዳያት። ሕጂ ሓደ ግዜ ታንፌለ ትብል ደርፊ ኣቕሪበ ነይረ። ንዓኣ ኣብ ቺኔማ ኦድዮን ኣብ 2008 ማለት እዩ። ኣብ ቺኔማ ኦድዮን ደሪፈ። ብድሕሪኡ ኤባዲመይ ትብል ደርፊ ሰሪሐ ነይረ። ብድሕሪኡ ኣብ ናይ ሴካፋ ደርፊ ንኸቕርብ ተሓቲተ፣ ብባህላዊ ጉዳያት ማለት እዩ። ንዓኣ ኣብ ዝሰራሕኩሉ ግዜ ናብዚ ንባህላዊ ጉዳያት ክንስሕበካ እንተ ንደሊሲ፣ ሚኒስትሪ ትምህርትስ መፍቀዱልካ ዶ ኢሎምኒ ማለት እዩ። ዋእ፣ ጸገም የለን፣ ንሶም ደኣ ወሸለ ወሲዶምኻ እዮም ዝብሉኒ ገለ ኢለዮም። እሞ ወረቐት ክንጽሕፈልካ ኢና ኢሎምኒ። በቃ ጸሓፉ ኢለዮም። ወረቐት ጽሒፎም ናብ ሚኒስትሪ ትምህርቲ ናብ ዞባ ጋሽ ባርካ ሰዲዶም ማለት እዩ። ኣብቲ ግዜ እቲ ቀሌት ግርማይ እዩ ነይሩ ናይ ሚኒስትሪ ትምህርቲ ሓላፊ ናይ ዞባ። እሱ ኸኣ ወረቐት መጺኣ ኣላ ከምዚኣ፣ ባህላዊ ጉዳያት ክወስዱኻ ደልዮም ኣለዉ ኢሉኒ። ጽቡቕ ሕራይ ኢለዮ። እሱ ኸኣ ጽሕፍ ጽሕፍ ኣቢሉ እንተወሲድኩሞ ኣይንቃወምን ኢና። ኩሉ ንሃገር ዝስራሕ፣ ኩሉ ንሃገር ዝዕዮ ዕዮ ድማ ዋላ ሓንቲ ጸገም ስለ ዘይብልና፣ ኣብዚ ኣብ ቦትኡ ክትክኡ ዝኽእሉ ሰብ ኣይንስእንን ኢና። ናባኹም እንድሕር መጺኡ ድማ ብዝያዳ ከድምዕ ስለ ዝኽእል ኢሉ ወረቐት ጽሒፉ ናብ ባህላዊ ጉዳያት ምስ ሰደዶ፣ ካብኡ ተሳሒበ ናብ ባህላዊ ጉዳያት መጺአ፣ ምስ ጉጅለ ባህሊ ቢሻ ድማ መጺአ። መዓስ? 2011። ኣረይ ጽቡቕ መንግስ፣ ኣብዚ ዘለኻዮ መድረኽ ማለት ኣብ ዝሓሸ ኩነታት ኮንካ ትሰርሖም ዘለኻ ስራሓት ኣብ ስነ ጥበባዊ ጉዕዞኻ እንታይ እወታዊ ጽልዋ ፈጢሩ ዶ ትብል? እወ፣ ማለትሲ ክሳብ ሕጅስ ጽቡቕ እሰርሕ ኣለኹ እየ ዝብል። እዞም ብሕጂ ዝሰርሖም ዘለኹ ስርሓት ግን ዝያዳ እዞም ኣቐዲመ ሰሪሐዮም ዝጸናሕኩ ክጎልሑ ይኽእሉ እዮም ዝብል ግምት ኣለኒ። ክሳብ ሕጂ ከኣስ ንኣርት ኢለ እየ ዝነብር ዘለኹ፣ ንኣርት እየ ዝገብር ዘለኹ እምበር፣ ዳርጋ ብኣርት ወይ ብስነ ጥበብ ዝረኸብክዎ ረብሓ ኣሎ ክብል እንተኾይነስ፣ ናይ ሰባት መኽሰብ እዩ። ማለትሲ፣ ክሳብ ሕጂስ ሰብ እየ ከሲበ፣ ብብዙሕ ሰብ ተፈሊጠ፣ ምስ ብዙሕ ሰብ ከኣ ተፋሊጠ ብስርሐይ ማለት እዩ። ህዝብና ብጣዕሚ እዩ ዘተባብዓካ። ኣጆኻ ስለ ዝብለኒ ከዓ ምሻሎ ዝያዳ ዝያዳ እንዳሰራሕኩሉ ክኸይድ እምበር ዝያዳ እቶት ክረክብሲ ኣይከኣልኩን ኣለኹ ክሳብ ሕጂ። ግን ነቲ ስነ ጥበብ ግን ዝያዳ ከፍለሉ ኣለኹ ክሳብ ሕጂ ማለት እዩ። ቀደም ኣብ በይነይ ነይረ፣ ሕጂ ግን ምስ ሰበይተይ ምስ ደቀይ ኮይነስ መስዋእቲ እኸፍል ኣለኹ ንስነ ጥበብ። ጽቡቕ። ኣብ ምናልባት ክትሕግዘኒ ኢኻ እቲ እዋን ሓንቲ ኣልቡም ኣመሪቕካ ነይርካ ይዝክር ኣብ ሲነማ ኣዝመራ 18 ኣሰራርሓኣን ግብረ መልሳን፣ ምኽንያቱ ንቡር ኣይኮነን ኣልቡም ክስራሕ ኣብዚ ግዜ እዚ። ነዚ ኩሉ ነዚ እውን ኣብ ግምት እቲኻ ከመይ ተሰሪሓ፣ እንታይ ግብረ መልሲ ተረኺብዋ? እዋ፣ እታ ኣልበም 2008 እየ ጀሚረያ። ሽዑ ስለ ዝተጀመረት እያ ኣልበም ዝብል ሽም ስለ ዝጸንሐ፣ ኣልበም ምስራሕ ድማ ንሓደ ደራፋይሲ በቃ ናብ ገለ ማለትሲ ናብ ገለ ደረጃ ዘብጽሕ ስለ ዝነበረ፣ ቀደም ወላ ማለት እዩ፣ ብቲ ኣልበም ዝነበረሉ ግዜ ኣልበም ተሰሪሑስ ክደርፍ ክደርፍ ዝጸንሕ እሞ ኣልበም ተሰሪሑስ ደራፋይ ተባሂሉስ ገለ ቫልዩ ክህልዎ ይኽእል እዩ ኢለ ስለ ዝሓስብ ዝነበርኩ፣ ብዘይካቲ ንጽል ዝሰርሖ ዝነበርኩስ ኣልበምሲ በቃ ተጀሚራ እንድያ ክትውዳእ ኣለዋ ስለ ዝበልኩ እየ ድማ ወዲኤዮ ማለት እዩ። ሕጂ ከምዚ መጀመርያ ክሰርሓ ሰሪሐያ ክመጽእ ከለኹ ከምዚ ብዙሕ ዓይነታት ነይርዎ እቲ ክሰርሖ ሓሲበ ዝመጻኹ። ዳሕራይ ኣብቲ ስቱድዮ ምስ መጻኹ ገለገለ ሰባት ምስ ረኣይዎ ምስ ሰምዕዎ ግን ኣብቲ ዕዳጋሲ በቃ ጓይላ ጥራሕ እዩ ዝስማዕ ዘሎ፣ ጓይላ ቀይሮ ገለገለ ምስ ተባሃልኩ ጓይላ ክቕይሮ ፈቲነ። ደሓር ተረኣኽዎ ከዓ ቧዕ ከምዚ ምሻሎ ኣይሰሓበንን ገለ ምሻሎ ንውሕ ዝበለ ግዜስ ወሲደ 10 ዓመት ጸኒሓ እያ። ኣብ 10 ዓመት ክትጸንሕ ከላ ከዓ ከምዚ ምሻሎ ብዙሕ ጻዕሪ ብዙሕ ወጻኢታት ገለስ ፈሲስዋ እዩ። ኣብ መወዳእታ ከዓ ኣብቲ ንሳ ትወጸሉ ግዜ ናይ ኣልበም ግዜ ዘብቅዓሉ ዳርጋ ክትብሎ ትኽእል። ምኽንያቱ ሲዲ ደይሽየጠሉ ግዜ ኣርኪቡ ብዙሕ ሲዲ ሰሪሕና ኢና። ግን ምሻሎ ከምዚ ኣይተበለን ኣይተሸጠን እውን ክብል ይኽእል እየ ማለት እዩ። ወላ ኤሮፓ ከይደሉ ዝነበርኩ ግዜ ከምዚ ኣይተሸጠን። እቲ ኣውዲዮ ገለ ዝተሰርሖ ሲዲ ገለ ምሻጥሲ እቲ ባህልስ ዳርጋ ኣነ ዘንጊዐ እየ መፅየዮ፣ ዘንጊዐ እየ ረኺበዮ። ስለዚ ኣይኮነን እምበር ተዘርጊሓ እያ እታ ኣልበምሲ ተዘርጊሓ እያ። ኣነ መንጌ ኣብዚ ሕጂ እዋን ከም ትብሎ ዘለኻ እዚ ኣልበም ምስራሕ ደርፍታት ተገዲፉ ዳርጋ ብንጽል እዩ ዝስራሕ ዘሎ እሞ ኣብዚ ዘለካ ኣጠማምታ እንታይ ዝመስል? ብንጽል ጽቡቕ እዩ ማለት ኣነስ ቅድሚ እታ ኣልበም ምውፀኢ ከማን ብንጽል ደራፋይ ኮይነ ዝመጻኹ እየ። ተጋይሸ ደሪፈ፣ ብድሕሪኡ ኣፋንወኒ ትብል ደርፊ ሰሪሐ፣ ብድሕሪኡ ዓይኒ ፍንጃለይ ትብል ሰሪሐ። ናይ ኩናማ እውን ጎኑ ጎኑ ብዙሓት ደርፍታት እንዳፍረኹ ክኸይድ ጸኒሐ። ብድሕሪኡ እዩ ኣልበም መጺኡ። ስለዚ ኣነ ጽቡቕ እየ ዝብል ማለት እቲ ግዜኡ ከማንሲ ናይ ከምኡ ስለ ዘሎ፣ እቲ ግዜኡ እውን ናይ ንጽል ደርፍታት ስለ ዘሎ፣ ሓንቲ ንጽል ደርፊ ወፅያስ ብዙሕ ትስምዓሉ፣ ሚልዮናት ትስምዓሉ ግዜ ስለ ዘሎስ ጽቡቕ እየ ዝብል። ሕራይ፣ ኣብ 2018 ኣብ ወርሒ ሰነ ከባቢ ወይ መወዳእታ ጉንበት ክኸውን ኣውሮፓ ዑደት ነይሩ፣ ናይ ክልተ ወርሒ ዕድል ነይሩ። ክንድኡ ኤክስፖዠር ከም ተመክሮ ንዓኻ እንታይ ኣርቢሕካ፣ እንታይ ረቢሐሉ ትብል? ኤውሮጳ ዝኸድኩሉስ ማለትሲ ከምዚ ካብ ሓደ ቦታ ናብ ሓደ ቦታ ክትከይድ ከለኻስ ብዙሕ ነገራት ኢኻ ትርኢ ማለት እዩ ንእግረ መንገድኻ። ግን ምሽ ኣሎ ካብዚ ዓዲ ከይድካስ ምስቶም ቅድሚ ሕጂ ረኺብካዮም ዘይትፈልጥ ቲፎዞኻ ትራኸብ፣ ምስቶም ነዊሕ ዓመታት ተፈላሊኻ ዝጸናሕካ ብጾትካ መማህርትኻ ዝነበሩ ገለ ትራኸብ። ብኡ መንጽር ብዙሓት ኣድነቕቲ ከም ዘለዉኻ፣ ስራሕ ኣበርቲዕኻ ክትሰርሕን ክትጽዕርን ከም ዘለካ ዝፈለጥኩሉ ኣጋጣሚ እዩ ነይሩ ክብል እኽእል እየ። ማለትሲ ከምዚ ዋላ ደርፍታትሲ ብኣልበም ብገለ ጌርካ ደይኮነስ ኣብ በዓል ኤሮጳ ገለ ምስ ከድካስ ብዩቲብ ተዘርጊሑ ጥራሕ ይረአ ከም ደሎ ምስ ፈለጥካስ እሞ ብዙሕ ክሊፓት ኣፍሬስ ክጽዕን ከም ደለኒ ገለገለ ዝብል ዓይነት ሓሳባት ርድኢት እውን ንኽመጸካስ ተብል ኢኻ ማለት እዩ። ሕጂ እቲ ዝኸድክዎ ጽቡቕ ምርኢታት ነይሩ። ኣብ ብዙሕ ዓድታት ከይድና ኢና ሰሪሕና። ምስ ብዙሓት ሰባት ተራኺበ ስለ ዝመጻኹ ብዙሓት ኣድነቕተይ ኣጆኻ ዝብሉ ሰባት ወላ እውን ብዙሕ ዝሕግዙኒ ሰባት ስለ ዝረኸብኩስ ከምዚ ዓቢ ኤክስፖዠር ንዓይ። ሕራይ እሞ መንግስ፣ ኣነ ብወገነይ ሳሚ ዘለዋኒ ሕቶታት እንዳጻፈፍኩ ኣነ ብዝኸይድ ዘለኹ ሓንቲ ሕቶ ናይ መጨረሻ ባይ ወይትሉ ሳሚ ገለ ሕቶ ተለካ። ሕራይ መንግስ፣ ናይዚ ኩሉ ዘፍረኻዮ ናይ ስነ ጥበባዊ ፍርያትካ ንኽብሪ መን ክትውፍዮ ማለት ክትውፍዮ ኣለካ እንተትብሉኻስ ንኽብሪ መን ንወፍኻ? ከምዚ ንኽብሪ መንግስቲ ተኢለ ንባዕለይ እዩ፣ ንኽብሪ ደቀይን ሰበይተይን ተኢለ እውን ንባዕለይ እዩ። እቶም ወሊዶም ዘዕበዩኒ፣ ዘምሃሩኒ፣ ኣብዚ ደረጃ እዚ ክበጽሕ ዝሓገዙኒ፣ ኣብ ብዙሕ ምውዳቐይ ምትስአይ ኣብ ጎነይ ኮይኖም ዝኣለዩኒ ወለደይ ዋላ ሓንቲ ገይረሎም ስለ ዘይፈልጥሲ፣ እዚ ኩሉ ክብሪ ናይ ጥበብ ተቐይሩ ንመን ክወሃበልካ ትደሊ እንተዝበሃልሲ፣ በቃ ንወለደይ ምበልኩ፣ ነደይን ነቦይን። እሞ ተቐቢሎሞ ኣለዉ እቲ መንግስት። መቐጸልና ዳርጋ ብዙሕ ኣርእስታት በብኩርንዑ ዳህሲስናዮ ኢላ ሓስብ፣ ከምኡ ይመስለኒ ሳምሪ። ዕላልና ኣብዚ እንተዛዘምና ኣብ ካልእ መድረኽ፣ ኣብ ካልእ ኣጋጣሚ፣ ምስ ካልእ ስራሓት ተራኺብና ካልኣይ ሳዕ ብክንድዚ ብስፍሓት ክነዕልል በዓል ተስፋ እየ። ሰብ ተስፋ ኢና ኩላትና። ንስኻ እውን ፍቓደኛ ክትከውን ትኽእል ከም ትኽእል ተስፋ እገብር። የቐንየለይ፣ ክብረት ሃበለይ። የቐንየልና። እሞ ሳምሪ፣ ተወዳእና እንታይ ኣሎ? እዋ፣ እዋ። ሕራይ እምበኣር፣ ዝኸበርኩም ተኸታተልቲ፣ ምስ ድምፃዊ መንግስተኣብ ገብረገርግሽ ክነካይዶ ናይ ዝጸናሕና ሰፊሕን ዝርዝራውን ቃለ መጠይቕ ኣብዚ ዛዚምና ኣለና። ብምክትታልኩም ደጊምና ደጋጊምና ነመስግን። ቆጸራና ምስ ካልእ ጋሻ ብዝተፈለየ ትሕዝቶ፣ ዝተፈለየ ስነ ጥበባዊ ሒዝናልኩም ክንቀርብ ተስፋ ንገብር። ክሳብ ሽዑ ኣብ ዘለናዮ ሰላምን ጥዕናን ንግበረልና። ሰናይ ቅነ። ኣሺኮ ካሎካን ጎማቶዲ ኡርፊንጋቶም ኣቡ ሳመሮዲ ጎማተ ካልመማ ነንጋዲሜ ኣራቢኔ ማሰላዲሜ ሰላዲሜ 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 ካኮሜያ ወይኖዲኬ ላጊንጋ ላማኖዲኬ ሰላዲያቴ ፋዲኬ ኮይቢሽንጋ ዳቦዲኬ ጋራሜ ሁማዲ ጋራሜ ጎማቶዲ ላጊንጋሲ ሱኪንጋሲ ኮማልዳታ ፊቴቶዲ ጎማቶዲ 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 ላላላ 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 ኣሺኮ ካሎካን ጎማቶዲ ኡርፊንጋቱም ኣቡ ሳመሮዲ ጎማተ ካልማማ ኣለንጋዲሜ ኣራቢኔ ማሰላዲሜ ሰላዲሜ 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 ክምቲ ትማላ ምቕጣጽላ ሙላት ብርሃን ዝሰምርና ንሓድነት ጥራይ ንመን ፈተናታት ክንስዕሮ ኢና። ወንዝ ደለ እንተኾነ ብቅድም ክብረይ ቅድም ንስግዳንሲ ኣይውዕሎኔ ጥራይ ንፋቕር ንሳነ፣ ንሳነ ሞ ንሳነ፣ ሳነ ሞ ንሳነ፣ ንሳነ ሞ ንሳነ። ላላላ፣ ላላላ፣ ላላላ። Everyone touch.